እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ሬድዮ መድረኽ፣ ሎሚ ሰሉስ 8 መጋቢት መዓልቲ ደቂ ኣንስትዮ እዩ። ብምኽንያት ናይዚ ክቡር ዕለት ዘደለናዮ ፍሉይ ትሕዝቶን ካልኦት መደባትን ሒዝና ኢና ኣብ ሰዓትና ተረኺብና ዘሎና። ንምክትታልኩም ብኽብሪ ንዓደምና ብዕለታዊ ዜና ክንፍልም። ዕለታዊ ዜና እንሆ ብቐዳምነት ኣርእስታቱ። እዚ ሬድዮ ድምፂ መድረኽ እዩ። መንግስቲ ኤርትራ ኣብ ጽምብል ብራዊ ኢዮቤል መዓልቲ ናጽነት ዝህሉ ተሳትፎ ህዝቢ ድሩት ከም ዝኸውን ብኣግኡ ተቐጅልዎ ከም ዘሎ ተሓቢሩ። ቀዳማይ ዓመት ናይቶም ብዳዕሽ ኣብ ሊብያ ዝተሰየፉን ዝተረሸኑን 54 ኤርትራውያንን ሸሞንተ ኢትዮጵያውያንን ይዝከር ኣሎ። ምስ ሞላስ ገደም ናብ ኢትዮጵያ ተመሊሶም ዝተባህሉ ወተሃደራት ደምሒት ናብ UNHCR ብምቕራብ ከም ኤርትራውያን ስደተኛታት ኮይኖም ይምዝገቡ ምህላዎም ይግለጽ ኣሎ። መንግስቲ ኤርትራ ነቶም ሒዝዎም ዘለዉ ጅቡታውያን ምሩኻት ንምፍትሖም ይኹን ደሃዮም ንምንጋር ዝወሰዶ ተበግሶ ብዘይምህላው ስድራቶም ምሩኻት ኣብ ከቢድ ጭንቂ ከም ዝርከቡ ፕረዚደንት ዑመር ገለ ገሊጹ። ብ6 መጋቢት ካብ ከተማ ምጽዋዕ 107 ኪሎ ሜተር ንሸነኽ ሰሜናዊ ምብራቕ ኣብ ዘሎ ከባቢታት 4.4 ሬክተር ዝዓቐኑ ምንቅጥቃጥ መሬት ተኸሲቱ። ዜና ብዝርዝር። ኣብ ልዕሊኡ ዛይዱ ብዘሎ ህዝባዊ ጽላእ ተጊኡ ዝርከብ መንግስቲ ኤርትራ ኣብ ጽምብል ብራዊ ኢዮቤል መዓልቲ ናጽነት ዝህሉ ተሳትፎ ህዝቢ ድሩት ከም ዝኸውን ብኣግኡ ተቐጅልዎ ምህላዎም ምንጭታት ድምፂ መድረኽ ካብ ከተማ ካርቱም ሓቢሮም። ምንጭታትና ነዚ ዝሓብሩ ኣብ ከተማ ካርቱም ዝርከብ ኤምባሲ መንግስቲ ኤርትራ ኣብ ዝተፈላለዩ ከባቢታት ሱዳን ብሓፈሻ እታ ከተማ ድማ ብፍላይ ንዝነብሩ ኤርትራውያን መንእሰያት ዕላማ ብምግባር እቶም መንእሰያት ናብ ሃገሮም ኣትዮም ብዘይ ዝኾነ ጸገም መዓልቲ ናጽነቶም ከብዕሉ ዝዕድምን ናብ ዝመጽሉ ቦታ ብሰላም ክምለሱ ምዃኖም ከእምን ዝፍትንን ጎስጓሳት የካይድ ምህላው ኣብ ዝተገንዘበሉ እዩ። ኤምባሲ ኤርትራ ኣብ ሱዳን ነቲ ጎስጓስ ኤርትራውያን ብብዝሒ ኣብ ዝርከቡሉ ከተማታት ሱዳን ፖስተራት እንዳለጠፍካን ሓሶት እንዳዋፈርካን የካይዱ ከም ዘሎ ክፍለጥ ተኻኢሉ ኣሎ። ኣብ ከም ሰሓፋ፣ ደም፣ ጅሬፍ፣ ዋሕድ ወርብዒንን ሙክተር ቤንን ዝኣመሰሉ ኤርትራውያን ስደተኛታት ብብዝሒ ዝነብሩሉ ከባቢታት ሓያሎ ፖስተራት ተለጢፎምን ልዑል ቁጽሪ ሃሱሳት ክወፍሩ ተገይሮምን ምህላዎም ዘመልከቱ ምንጭታትና እቶም ዜጋታት በዚ ናይ ሓሶት ዘመተ ተዳፊኦም ኣብ ሓደጋ ከይወድቁ ኣተሓሳሲቦም። መንግስቲ ኤርትራ ንጽምብል መበል 25 ዓመት መዓልቲ ናጽነት ንምምዕራግ ዘካይዶም ዘሎ ፈተነታት ቀጥታዊ ተሳትፎ ዝበዝሐ ሓፋሽ ስኢንሉ ብምህላው ነዚ ንምሽፋንን ንምኽዋልን ልዑል ገንዘብን ተስፋታትን ኣውፊሩ ኣብ ስደት ንዝነብሩ ውሑዳት ደገፍቱ ናብ ሃገር ዘብጽሖምን ዘጻንሖምን ወጻኢታት ክሽፍን ከምኡውን ነቲ ስሒቡ ዘሎ ቁጽሪ ስነ ጥበበኛታትን ፈቐዶ ሃገር እንዳኸደ ወጻእተኛታት ዘየምትን ተላሃይትን ክሽምት ይረአ ምህላው ይፍለጥ። መንግስቲ ኤርትራ ሓደ ካብቲ ኣብዚ ሃገራዊ ጽምብል ከመስክሮ ብሂጉ ዘሎ መደብ ኣብ ስደት ዝነብሩ ኤርትራውያን ብብዝሒ ናብ ሃገር ክኣትዉ እሞ ነቲ ኤርትራውያን ቁጠባዊ ጸገም ደፊእዎም እምበር ኩለንትናዊ ምስላቶም ስለ ዝተጋህሱ ኣይኮኑን ሃገር ዝለቁ ዘለዉ ዝብል ሞጎት ንምድራዕ ዝዓለመ እዩ። እዚ ድማ ነታ ኣብ መፋርቕ ናይዚ ዓመት ካልኣይን ወሳኒ መጽናዕቲ ከተቕርብ ኣብ ስራሕ እትርከብ መርማሪት ኮሚሽን ንኩነታት ሰብኣዊ ምስላት ርኽበታ ብኣግኡ ንምኹላፍ ዝነቐለ ምዃኑ እዩ ዝሕበር ዘሎ። እታ መርማሪት ኮሚሽን ዳግም ከተቕርቦ እትሰርሓሉ ዘላ መጽናዕቲ ኣስጊእዎ ዘሎ መንግስቲ ኤርትራ ንማሕበረሰብ ዓለም ምስሉይ ክፉትነት ክውን ክገብርን ኣህጉራዊ መትከላት ሰብኣውነት ንምሕላው ዓቕሚ ዘፍቅዶ ይጽዕት ከም ዘሎ ከእምንን ኣብ ጻዕሪ እዩ ዝርከብ። ቀዳማይ ዓመት ናይቶም ብዳዕሽ ኣብ ሊብያ ዝተሰየፉን ዝተረሸኑን 54 ኤርትራውያንን ሸሞንተ ኢትዮጵያውያንን ኣብ ዝተፈላለዩ ክፋላት ዓለም ይትዝከር ኣሎ። ምንቅስቓስ ዳዕሽ ካብቶም ብ7 መጋቢት 2015 ኣብ መሬት ሊብያ ዝጨወዮም 85 ኤርትራውያንን ኢትዮጵያውያንን ናይ ሃይማኖት ተኸታልነቶም ክቕይሩ ብምጥላብ ኣብቲ ኣዊጅዎ ዘሎ ሃይማኖታዊ ኲናት ንኽሳተፉ ገዲድዎም ኣብ ዝሓንገድሉ፣ ነቶም 54 ኤርትራውያንን ሸሞንተ ኢትዮጵያውያንን ኣብ ቅድሚቶም ዝተረፉ 13 መጓዕዝቶም ብስሕለት ከም ዝሰየፎምን ብጥይት ከም ዝረሸኖምን ይዝከር። እዚ ኣሰቃቂ ተግባር እንዳተፈጸመ ዘርኢ ተንቀሳቓሲ ስእሊ በቲ ጥሩፍ ጉጅለ ድሕሪ ምዝርግሑ፣ ህዝብታት ኤርትራን ኢትዮጵያን መርድእ ብዓይኖም እንዳረኣዩ ኣብ ከቢድ ሓዘን ምእታዎም ይሕበር። በዚ ኣረሜናዊ ጉጅለ ዝተቐትሉ ኤርትራውያንን ኢትዮጵያውያንን ኣብ ውሽጥን ደገን ብዝርከብ ህዝቦም ናይ ሓደ ዓመት ዝኽሪ ይግበረሎም ኣብ ዘለወሉ እዋን፣ ቁጽሪ ናይቶም ናብ ኢድ እቲ ጥሩፍ ጉጅለ ዝወድቁ ዘለዉ ስደተኛታት ዛጊት ኣየኽተመን ዘሎ። መንግስቲ ኤርትራ ኣብቲ ህይወት 54 ዜጋታትና ዝጠፍኣሉ እዋን ወግዓዊ ናይ ሓዘን መግለጺ ዘይምውጽኡ ከይኣክል፣ ነቲ ኣብ ከቢድ ሓዘን ዝወደቐ ህዝብና ሓዘኑ ሓቢኡ ስቕ ክብል ምጥንቃቑ ይዝከር። ኩለንትናዊ ንጥፈታት ዝጥሩፍ እስላማዊ ምንቅስቓስ ብፍላይ ኣብ ሰፊሕ ከባቢታት እታ ምእኩል መንግስትነት ተሓሪምዋ ዘሎ ሊብያ ልዑል ዝርግሐ ወኒኑ እናሃለወ፣ ቁጽሪ ናይቶም ናብ ሊብያ ዝውሕዙ ዘለዉ ዝበዝሑ ቆልዓ ሰበይቲ ዝርከብዎም ኤርትራውያን ስደተኛታት ይብርኽ ስለ ዘሎ ዜጋታትና ኣብ ልዕሊ እዚ ጉዳይ ዕቱብ ኣተኩሮ ከመዝግቡ እዋን እዩ። ምስ ሞላ ኣስገዶም ናብ ኢትዮጵያ ተመሊሶም ዝተባህሉ ወተሃደራት ደምሒት ናብ ኣብያተ ጽሕፈት ጨናፍር UNHCR ብምቕራብ ከም ኤርትራውያን ስደተኛታት ኮይኖም ይምዝገቡ ከም ዘለዉ ዘሓበሻ ዝተባህለት ጋዜጣ እታ ሃገር ሓቢራ። እቶም ምስ ሞላ ኣስገዶም ተመሊሶም ዝተባህሉ ወተሃደራት ኣብ ኣዳማ መዕረፊ ቦታ ተዋሂብዎም ኣብ ጽቡቕ ኩነታት ከም ዝርከቡ ብተደጋጋሚ ክግለጽ ምጽንሑ ዝፍለጥ ኮይኑ፣ ብመሰረት ኣብታ ጋዜጣ ሰፊሩ ዘሎ ሓበሬታ ግን መብዛሕትኦም ናብ ክልል ትግራይ ብምቕናዕ ኣብ ሽረን ካልእ ከባቢታት ትግራይን ናብ ዝርከባ መዓስከራት ስደተኛታት ኣትዮም ልክዕ ከም ኤርትራውያን ስደተኛታት እንዳተመዝገቡ ናብ ሳልሰይቲ ሃገር ንምስጋር ይህቅኑ ከም ዘለዉ እዩ። ጋዜጣ ዘሓበሻ ሓቢራቶም ከም ዘላ ሓያሎ ካብቶም ወተሃደራት ኣብ ወረዳ ማይ ዓይኒ ዝርከብ መዓስከር ስደተኛታት ከምኡውን ኣብ ሽረ ዓዲ ሓርሽ ዝበሃል ካልእ መዓስከር ከም ኤርትራውያን ኮይኖም ብምቕራብ ናይ ስደተኛ ቅጥዒ ብምምላእ ኣስማቶምን ጠለባቶምን ኣብ ጨናፍር ኣብያተ ጽሕፈት ላዕለዋይ ወኪል ንጉዳይ ስደተኛታት ይስንዱ ኣለዉ። ኣብ ማይ ዓይንን ኣብ ዓዲ ሓርሽን ዝርከቡ ኤርትራውያን ስደተኛታት ብስምና ካልኦት ሰባት ናብ ሳልሳይ ሃገር ይሰግሩ ኣለዉ ዝብል ጥርዓናት ከቕርቡ ምጽንሖም ዘዘኻኸረት እታ ጋዜጣ፣ ላዕለዋይ ወኪል ንጉዳይ ስደተኛታት ኣብ ልዕሊ እዚ ጉዳይ ንጹር መለክዒ ክውን ክገብር ጸዊዓ። ፕሬዚደንት ሪፓብሊክ ጅቡቲ እስማዒል ዑመር ገለ ብዛዕባ እቶም ብመንግስቲ ኤርትራ ካብ 2008 ተታሒዞም ዘለዉ ምሩኻት ዝኾነ ደሃይን ንምፍትሖም ዝነቐለ ተበግሶም ብዘይምህላው ስድራ እቶም ምሩኻት ኣብ ከቢድ ጭንቂ ከም ዝርከቡ ገሊጹ። እቲ ፕሬዚደንት ነዚ ዝገለጸ ንሰለስተ መዓልታት ዝኸይድ ናይ ስራሕ ምብጻሕ ንምፍጻም ኣብ ከተማ ዶሓ ናይ ቀጠር ተረኺቡ ምስ ኣሚር እታ ሃገር ታሚም ቢን ሓመድ ኣልታኒ ተራኺቡ ኣብ ዝተመያየጠሉ እዩ። ፕሬዚደንት ዑመር ሃገሩ ነቲ ምስ ኤርትራ ዝተኸስተ ዶባዊ ግጭትን ድሕሪኡ ዝሰዓበ ዘይኣተስፋዊ ምዕባለታትን ብሰላም ንኽዓርፍ ድሌታ ከም ዝኾነ ጠቒሱ፣ ብወገን መንግስቲ ኤርትራ ዝፍጠር ዘሎ ዕንቅፋት ግና ነቲ ጉዳይ ዘላቒ ፍታሕ ተረኺብዎ ከይሃድእ ጸልዩ ምህላዉ ኣገንዚቦም። ኣሚር ቀጠር እውን ብወገኑ ነቲ ሃገሩ መንጎኝነት ወሲዳ ኣብ መንጎ ኤርትራን ጅቡትን ክብጻሕ እትብህጎ ቀድዊ ከይሰልከየት ክትጽዕረሉ ምዃና ድሕሪ ምግላጽ፣ እዚ ግና ብድሌት ሓደ ወገን ጥራይ ከም ዘይከውን ኣስሚሩሉ። ድሕሪ እቲ ኣብ መንጎ ኤርትራን ጅቡትን ኣብ 2008 ዝተኻየደ ዶባዊ ግጭት፣ ብመንጎኝነት ሃገረ ቀጠር ኣብ መንጎ ክልቲኣን ሃገራት ብዝተኸተመ ውዕል ሰላም መሰረት፣ ብወገን ኤርትራ ዓስኪሩ ዝጸንሐ ዓቃብ ሰላም ሰራዊት ቀጠር ካብ መንግስቲ ኤርትራ ቀጻሊ ዕንቅፋት ስለ ዝገጠሞ፣ ካብ 19 ጥቅምቲ 2015 ጀሚሩ ሰራዊቱ ናብ ከባቢታት ሒዮን ከተማ ርሓይታን ናይ ጅቡቲ ከም ዝገዓዘ ይዝከር። መንግስቲ ኤርትራ ብመሰረት እቲ ብመንጎኝነት ሃገረ ቀጠር ምስ ጅቡቲ ዝበጽሐ ስምምዕ ክቕየድን ንዝተበጽሑ ናይ ስምምዕ ነጥብታት ከኽብርን ይሕንግድ ብምህላው፣ ዝምድንኡ ምስ ቀጠር ናብ ዝተሓተ ባይታ ወሪዱ ከም ዘሎ እዩ ዝንገር። ኣብ ምዝዛም ዓመት 2015 መርማሪ ጉጅለ ንኩነታት ኤርትራን ሶማልን ማለት ሞኒቶሪንግ ግሩፕ ኣብ ልዕሊ መንግስቲ ኤርትራ እገዳ ክቕጽል ካብ ዝተማሕጸነሎም ረቋሒታት ሓደ፣ መንግስቲ ኤርትራ ኣብ ጉዳይ ጅቡቲ ካብኡ ዝሕተት ብምትሕብባር ብዘይምግባሩ ምዃኑ ይፍለጥ። እቲ ተቖጻጻሪ ጉጅለ ነቶም ኣብ እዋን ግጭት ዶብ ኤርትራን ጅቡትን ብመንግስቲ ኤርትራ ዝተማረኹ ዓሰርተታት ወተሃደራት ጅቡቲ ንኩነታቶም ብዝምልከት ዘቕረቦ ንጹር ሓበሬታን ናብ ሃገሮም ንምምላሶም ዝወሰዶ ተበግሶን ዛጊት ከም ዘየለ ኣብ ጸብጻቡ ኣስፊሩ ኣሎ። ናይ መወዳእታ ዜና። ብ6 መጋቢት ካብ ከተማ ምጽዋዕ 107 ኪሎ ሜተር ንሸነኽ ሰሜናዊ ምብራቕ ኣብ ዘሎ ከባቢታት ሰሜናዊ ቀይሕ ባሕሪ 4.4 ሬክተር ዝዓቐኑ ምንቅጥቃጥ መሬት ከም እተሰምዐ ክፍሊ ጂኦሎጂካዊ ኮለላ ኣሜሪካ ሓቢሮም። እቲ ኣብ ሰዓታት 7:40 ቅድሚ ቀትሪ ዝተኸስተ 10 ኪሎ ሜተር ዝዕምቆቱ ምንቅጥቃጥ ምድሪ ኣብ ልዕሊ ህይወት ሰብ ዘውረዶ ሃስያ ዛጊት ዝተፈልጠ ነገር የለን። ኤርትራ ኣብቲ ልኡም እሳተ ጎመራኣዊ ባህሪ ዝውንን ከባቢ ንጡፍ ቴክኒካዊ ምንቅስቓሳት ዝምዝገበሉ ጥፍሒ መሬትን ትርከብ ብምዃና ብትሑት ዝዓቐኖም ምንቅጥቃጣት መሬትን ንኡሳን ነትጉታትን እሳተ ጎመራን ሳሕቲ ከም እትጥቃዕ እዩ ዝግለጽ። ዜና ኣብዚ ይፍጸም። ክቡራት ሰማዕትና፣ ናይዚ ዕለት ሓተታ እውን ቀጺሉ ክስዕብ ተዳልዩ ዘሎ መደብ እዩ። ተኸታተሉ። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ዝኸበርኩም ሰማዕትና፣ ካብዚ ቀጺልና እምበኣር ተደቂሱ ዘይድቆስ ቃልሲ ብዝብል ኣርእስቲ ዝተዳለወ ሓተታ ከነቕርበልኩም ኢና። ክትከታተሉና ንዕድም። ተደቂሱ ዘይድቆስ ቃልሲ። ደቂ ኣንስትዮ ኤርትራ ኣብቲ ናጽነት ንምርግጋጽ ዝተኻየደ ሃገራዊ ቃልሲ ተሳቲፈን ንተባዕታዊ ልዕልና ስዒረን ንመግዛእታዊ ብድሆን መኪተን ማዕርነተን ብደምን መስዋእትን ኣረጋጊጸን ናጽነት ሃገር ህያው ገይረን እየን። ኣብ መስርሕ እቲ ቃልሲ ዘርኣየኦ መወዳድርቲ ዘይርከቦ ጀግንነትን ዘስተንክር ቅያን ተቐዲሑ ዘይነጽፍ ዛራ ተዘንትዩ ዘይውዳእ ድርሳን እዩ። ስለ ዝኾነ እቲ መተካእታ ዘይርከቦ ግኡዝ ሞየአን እቲ ብእንደማንም ዘይለዓል ክቡር ስመንን ሕልንአንን ኣብዚ ንኽብሪ 8 መጋቢት ተባሂሉ ዝጸሓፍ ዘሎ ሓጺር ሓተታ ክቋሰል ኣይግብኦን እዩ። ግን ክዝከር ከ ኣለዎ። እተን ኣብ በረኻታት ግዝእቲ ሃገር ኤርትራ ምስ ደቂ ተባዕትዮ ኣሕዋተን ን30 ዓመታት ድርብ ቃልሲ ዘካየዳ ኤርትራውያን ተቓለስቲ መሻርኽቲ ናይቲ ንመሰልን ኣግእዞን ደቂ ኣንስትዮ ዝቃለስ ዓለማዊ ውዳበን ምንቅስቓስን እየን ነይረን። ስለ ዝኾነ ጎኒ ጎኒ እቲ መግዛእቲ ንምስዓር ምስ ወራሪ ሰራዊት ባዕዲ ዘካይድኦ ዝነበራ መሪር ጥምጥም ምስ ዓለማዊ ቃልሲ ደቂ ኣንስትዮ ብምትእስሳር ነቲ ኣብ ኣሜሪካን ምዕራብን እተጀመረ ጠለብ መሰልን ማዕርነትን ብድምፅን ጭርሖን ጥራይ ዘይኮነ ብደምን መስዋእትን እውን ኣድሚቐንኦን ደሪዐንኦን እየን። መራሕ ዝረጋጽ መብጽዓን ጠላም ሕድርን ዝኾነ ስርዓት ሃገርና ኣብ ሓደ እዋን ኣብ ጋዜጣ ሓዳስ ኤርትራ ከምዚ ክብል ጽሒፉ ነይሩ። ጥንታዊ ይኹን ዘመናዊ ማሕበራዊ ስርዓት ዓብላልነት ፍሉይ ቀጸላ ሕብረተሰብ ንምውሓስ በብዓይነቱ ድሑር ባህልን ኣመላኻኽታን ከም ዝኮስኮሱ፣ በዚ ሜላታት እዚ ድማ ዝበዝሕ ሕብረተሰብን ብፍላይ ከኣ ንደቂ ኣንስትዮን ኣዋሲኖም እንዲኾምን ክነብሩ ከም ዝጸንሑ ብምግላጽ፣ እቲ ንዘመናት ዝኸደን ዝቕጽልን ዘሎን ንቦታን ተራን ደቂ ኣንስትዮ ዝረቆሰ ኣካይዳ ብፍትሓዊ ማሕበረ ቁጠባዊ ለውጢ ተሳዒሩ ነተን ፍርቂ ኣካል ሕብረተሰብ ዝኾና ደቂ ኣንስትዮ ዜጋታትን ሕብረተሰብን ርሁው ዕድላት ከፊቱን ኮስኪሱን ኩለንትናዊ መሰለን ከውሕስ ከም ዝግባእ ይምዕድ እሞ ኣስዒቡ ኸዓ መንግስትን ሕብረተሰብን ምምሕዳራትን ትካላትን ስድራ ቤትን ውልቀ ሰባትን ኣብ ልዕሊ ደቂ ኣንስትዮ ዘለዎም ኣመላኻኽታን ንቕሓትን እንተዘይበሪኾም ደረጃን ህይወትን መንበሮን ሕብረተሰብ ክቕየር ከም ዘይከኣል ይኹን እምበር ኣብ ሓርነታዊ ቃልስና ዝተረኣየን ዝተመስከረን ኣብ ዘበናዊ ታሪክ ዓለምና ሒደት መዳርግቲ ጥራሕ ዝርከቦ ብኣርኣያነት ዝጥቀስ ጀግንነት ደቂ ኣንስትዮ ኤርትራ ውፅኢት ናይቲ እናማዕበለ ዝመጽእ ንቕሓት ምዃኑ እዚ ብርቅን ስልጡንን ተርእዮ እዚ ኸዓ ክዕቀብን ኣድማዒ ውፅኢት ክስርሓሉን ከም ዝግባእ ብምሕባር ዝሕብንን ዝኹርዕን ታሪክ ብቐጻሊ ስራሕን ጻዕርን ክትዕቅቦን ክትነድቆን እምበር ኮፍ ኢልካ ከተህልኾን ከተባኽኖን ዝግባእ ኣይኮነን ክብል መኺሩ ነይሩ። እቲ ብመራሕ ምልኪ ዝተጻሕፈን ዝተነገረን ከም ምኽርን ማዕዳን ቅቡልን ቁኑዕን ድርሳን እዩ። ግን እቲ ዓንቀጽ ካብ እተጻሕፈትሉ ኣስታት 10 ዓመታት ሒዙ ክሳብ ሕጂ ዋላ እውን ቅድሚኡን ድሕሪኡን እቲ መራሕ ምልኪ ኣብ ወረቐትን ሚድያን ካብ ዝመኸሮን ዝመደሮን ነገር ባዕሉ እውን ከም ዝምስክሮ ምንም ዝተገብረ ነገር የለን። እንተኾነ ብዙሓት ንጹሃት ጉሩሃት ሃገራውያን ኣብ ዝሓለፈ 25 ዓመታት ናጽነት ከምቲ ክኸውን ዝግብኦን ዝነበሮን ክግበር ዘይተኻእለሉ ምኽንያት ናይ ዓቕምን ብቕዓትን ሕጽረት እምበር ናይ ድሌትን ባህግን ጸገም ከም ዘይኮነ እዩ ክርድኦም ጸኒሑ። ይኹን እምበር ካብ ዝሓለፈ 15 ዓመታት እንድሓር ዝተራእየ ምዕባለን ጉዕዞን ብርሰትን ዕንወትን ሃገር ግን ናይ ጥዕና ዘይምዃኑ መወዳእታ ዘይብሎም ደገፍቲ ጭብጥታት ኣለዎ። እቲ ኣብ እዋኑ ብርእሰ ምልኪ ዝረቐቐ መኻሪ ጽሑፍ ግን ንኣብነት ቃልሲ ሕብረተሰብ ንምዕባለን ዕቤትን ቀጻልን ዘየቋርጽን ብምዃኑ ማዕርነትን ሱታፌን ደቂ ኣንስትዮ ብዝተማልአ ገስጋስ ተዓቂቡ ሓድሽ ታሪኽ ቅያ መታን ክቕጽል ብሓያል ኣወዳድባን ምንቅስቓስን ዝድረኽ ኣድማዕቲ ፕሮግራማት ክረቅቕ ከም ዝግባእ ይመክር እሞ ኣንጻር እቶም ብመሰል ሕብረተሰብን ማዕርነት ደቂ ኣንስትዮን ዝጣበቑ ሃገራውያን ተቓለስቲ ብምቕናዕ ንነፍሲ ወከፍ ጉዳይ ብኣነስታዊ ዝምባሌ በቲ ዝንቡዕ ኣተረጓጉማ ምርኣይ ሕመረትን ወሳንን ጉዳያት ገዲፍካ ኣብ ላህመታውን ጫሌዳን ኣርእስታት መኒን ምባል ኣብ ርሑቕ ከባቢታትን ዝተሃመሸ ክፋላትን ጓል ኣንስተይቲ ንምድሓን ዝተገብረ ኣብ ክንዲ ምርኣይ ክንደይ ሓለፍቲ ደቂ ኣንስትዮ ኣለዋ ኢልካ ምቑጻር ዝጎድእ እምበር ዝጠቅም ውጽኢት ኣየምጽእን እዩ ብምባል ነቶም ኣብ ቃልሲ ሓርነት ብደምን መስዋእትን ሰብኣዊ ክብርን ማዕርነትን ዘረጋገጻ ኤርትራውያን ተቓለስቲ ደቂ ኣንስትዮ ንዝያዳ ግዕዞን ምዕባለን ምእንቲ ክሰርሓ ኣብ ኩሉ ዓውድታት ዕድላት ክኽፈተለን ንዝጣበቑ ተቓለስቲ ብጭጉራፍ ቃላቱ ክወቕዖም ድሕር ኣይብለን። ኣብ እዋን ቃልስን ድሕሪኡን ብዝተፈላለየ ምኽንያት ኣብ ዘካይዶ ቃለ መሕትትን ብብርዕኡ ነዝጽሕፎ ዓንቀጻትን ተሓላቕን ተጣባቕን መሰላት ደቂ ኣንስትዮ ክመስል ህርድግ ዝብል እኳ እንተኾነ ብግብሪ ግን ዝመራሕ ስርዓት መሰል ደቂ ኣንስትዮ ክደቁስን ከራኽስን እምበር ክሕብሕብን ክዕቅብን ኣይተራእየን። ኣብዚ እዋን እዚ ኸኣ ኩለንተን ሰብኣዊ ባህረትን ተፈጥሮኣዊ ባህሪን በዲሀን ኣብ ዓውደ ውግኣት ካብ ካላሽን ክሳብ መድፍዕ ዓጢቐን ብደመ ረሃፀን ሓርነት ዘረጋገጻ ጀጋኑ ደቂ ኣንስትዮ ኤርትራ ካብቲ ብደመን ዘረጋገጽኦ ናጽነትን ሓርነታዊ ክብርን ብጠላም መብጻዕን ረጋጽ ሕድርን ርእሰ ብሔር ሃገር ተገሊለን ኣለዋ። እተን ኣብ ቃልሲ ብዓረር ጸላእን ምረት ገድልን ዝሰንከላን ዘመኸናን ደቂ ኣንስትዮ በቲ ኣብ ቃላቱ ዘይጸንዕን መብጽዑ ዘየኽብርን መራሕ ምልክን ኣጋፈርቱን ተኻይደን እየን። እተን ኣብ ፈቐዶ ወጻኢ ሃገራት ተሰዲደን ሰውራ ዘታተያ ኣዴታት ቃልሲ እውን ኣይተዘከራን። ተረከብቲ ሕድሪ ዋርሳይ መንእሰያትን ድሕሪ ናጽነት ዝተፈጥራ ደቂ ኣንስትዮ ዜጋታትን ከኣ ብምልኪ ተደፊአን ኣብ ጉዕዞ ስደትን ምድረ ስደትን ይሳቐያ ኣለዋ። እዚ ጠላም መብጽዓ ምልካዊ ስርዓት ለብዘበን እውን ከምቲ ወትሩ ዝብሎ ሕቶ ደቂ ኣንስትዮ ዓመት መጸ ኣብ መበል 8 መጋቢት ንሃልኪ ከም ኣርእስቲ ዝለዓልን መደረታት ተጻሒፉሉ ዝድርበን ዘይኮነ ከም ወሳኒ ረቋሒ ሃገራዊ ድሕነትን ቁጠባዊ ዕብየትን ወትሩ ኣብ ኣእምሮ ዜጋታት ሰፊሩ ኣብ ኩሉ ክፋላት ሕብረተሰብ ኣብ ርሑቕ ገጠር ይኹን ኣብ ከተማ ጭቡጥ መደባት ወፂኡሉ ኣብ ዕለታዊ ህይወት ብግብሪ እናተሰርሓሉ ውፅኢቱን ኣድማዕነቱን እናተለክዐ ክኸይድ ዝግብኦ ሓደ ካብ ዓበይቲ ዕማማት ህንፀት ስልጡን ሕብረተሰብ እዩ ክብለና እዩ። ደቂ ኣንስትዮ ኤርትራ እምበኣር እዚ ንዕኡ ዝመስል መደረታትን ኣብቲ መጀመርታ ዓመታት ናጽነት ብተስፋ ኣብቲ ዳሕረዋይ ዓመታት ግን ብቕብጸት ን25 ዓመታት መመላእታ ነዚ መደናገሪ መደረታት ሰሚዐንኦን መዚነንኦን ኣለዋ። ድሕሪ ደጊም ከኣ ንግፍዕታት ዝመላኸ ስርዓት ንመን እሞ ክንህቦ ካብ ከስዐና ዝወፀ ደምስንን እንድዩ እናበልካ ጨጓር ንውሽጢ ጌርካ ተመሳሲልካን ደኒንካን ምንባር ፈጺሙ ከብቅዕ ኣለዎ። እዚ ተመኺሩን ተለሚኑን ዘይሰምዕ ኣእዳዉ ኣብ ደም ሓጢኣት ዝኣለኸ ጨካን ስርዓት ከልግስ እምበር ክመሓየሽ ኣይክእልን እዩ። ስለዚ ክእለ ጥራይ እዩ ዘለዎ። ኤርትራውያን ደቂ ኣንስትዮ እምበኣር ከምቲ ቅድሚ ሕጂ ምስ ደቂ ተባዕትዮ ኣሕዋተን ብምዃን ናጽነት ንምርግጋጽ ብዘደንቕ ትብዓትን ተወፋይነትን ዝተቓለሳ፣ ሕጂ ኸኣ ሰብኣዊ ክብረትን ሓርነትን ንምጉንጻፍ ኣበርቲዐን ክሰርሓ ብታሪኽ ይሕተታ ኣለዋ። ቀላጽመን ኣሕቢረን ዓመታተን ኣዋሃሂደን ተሰሪሐን ከኣ ናይ ግድን ነቲ ሕሉፍ ታሪኽ ክደግምዎ እየን። ቃልሲ ሓርነት ንግዚኡ ብምልክን መሓውራቱን ክዕንቀፍን ክኹለፍን ይኽእል ይኸውን። ንሓዋሩ ግን ተደቂሱ ኣይክድቆስን እዩ። ዕድመ ን8 መጋቢት፣ ዓወት ንውፅዓት ደቂ ኣንስትዮ ኤርትራን ዓለምን። ዝያዳ ካብ ዓለም ኣብሊፀ ዝርያ ብርሃን ናይ ገዛና። ደይቅ ብድሕሬኽ ናብራና። ናፍቖትኪ ኸቢዱ ካብ ልክዕ ሓሊፉኒ፣ መቐረትክን ሰሓቕክን ናተይ እንዳተራእየኒ፣ እቲ ገዛና ጽምዩ ሰሓቕካ ሓርቢትዎ፣ ይነብዕ ኣሎ ዓይነይ ናተይ ገጽኪ ናፊቕዎ። ቀራቢት ማኣዲ ብርሃን ናይ ገዛ ዘይፍለያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ቀራቢት ማኣዲ ብርሃን ናይ ስድራ ዘይፍለያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ዝያዳ ካብ ዓለም ኣብሊጸ ዝርእያ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና መቐረት ሲኢነሉ ናተይ ድሕሬኽ ናብራና። ኣደ ኸላ ቀላል እያ ትፍለይ ነይመስለካ፣ ወደይ ጓለይ እንዳበለት ናተይ እንዳሐንቀቐትካ፣ ምስ ተፈለየት ኣደ ናፍቖታ ሕማቕ እዩ፣ ክሕምሰካ ይነብር ናተይ ኣብ ከብድኻ ኣትዩ። ቀራቢት ማኣዲ ብርሃን ናይ ገዛ ዘይፍለያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ቀራቢት ማኣዲ ብርሃን ናይ ስድራ ዘይፍለያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ቀራቢት ማኣዲ ብርሃን ናይ ገዛ ዘይፍለያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ቀራቢት ማኣዲ ብርሃን ናይ ስድራ ዘይፍለያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ቀራቢት ማኣዲ ብርሃን ናይ ገዛ ዘይፍለያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ዝኸበርኩም ሰማዕትና፣ ኤርትራዊት ጓል ኣንስተይቲ ፈረቓ ህዝብን ሃገርን ኣብ ትሕቲ ዝብል ኣርእስቲ ዝተዳለወ ጽሑፍ ቀጺሉ ዝቐርብ ትሕዝቶና እዩ። ምክትታል ናባኹም። ኤርትራዊት ጓል ኣንስተይቲ ፈረቓ ህዝብን ሃገርን። መንክር ታሪኽን ጅግንነትን ዝጸዓቱ ህላወ ኤርትራ ፍርቁ ብደቂ ኣንስትዮና ዝተዓመን ዝዕመምን ዘሎ እዩ። ኤርትራዊት ጓል ኣንስተይቲ ህላዊኣን መሰላን ፍቕዳ ኣብ ሃገር ስለ ዝደፍአ ዝወነነቶን ብጽቡቕ ድሌት ሓደ ወገን ዝተመጠወን ኣይኮነን። ህላዊኣ ንህላዊ ሃገር ዝኸኣለ ሓይሊ ስለ ዝውነን ሃገር ንምምጻእ መሪሓን ሃገር ንምቕናዕ ሰሪሓን ትሰርሕ ኣላን። ህዝቢ ኤርትራ ዝሓለፎ መስገደልን በጺሕዎ ዘሎ መድረኽን እምበኣር ፍርቁ ኣብ ኣበርክቶ ደቂ ኣንስትዮና ዝጥርነፍ እዩ። ሎሚ 8 መጋቢት ሃገራዊ መዓልቲ ደቂ ኣንስትዮ ኢልና ንዝክረሉ ዕለት እዩ። እዚ ዕለት እዚ ዝገዘፈ ኣድህቦኡ ኣብ ሰብኣዊ ክብረት ደቂ ኣንስትዮን ምዝኽኻር ዓለማዊ ማዕርነተንን ዝዓስል እዩ። 8 መጋቢት ደቂ ኣንስትዮ ዓለም ማዕርነተን ተዋሒሱ ነጻ ዕድላት ክምዕረየለን እትጽውዕ ኣዘኻኻሪት ዕለት እያ። ኤርትራውያን ደቂ ኣንስትዮ ግዳ ንማዕርነተን ድንጋጸን ምእንታን ካልእ ወገን ከይተጸብያሉ ምስ ደቂ ሓመደን ሓመድ ሃገረን ልዕልንኡ ክርከብ ህያውነተን ኣካለን ግዜአንን ወጅሃተንን ስለ ዝኸፈላ ማዕርነተን ክሕለወለን ዘዘክር ወገንን ኣጋጣሚታትን ዝጽብያ ኣይኮናን። ኤርትራውያን ደቂ ኣንስትዮ ጅግንነት ጾታ ዘይፈሊ ናይ ምግባር ዓቕሚ ድማ ወገን ዘየለሊ ምዃኑ ብቓልሰን ካብ ዘረጋገጻ ውሑዳት ደቂ ኣንስትዮ ዓለም እየን። ኤርትራዊ መንነት ቃንኡን ጽሬቱን ከይበለለ ኣብ ነዋሕቲ ዓመታት መግዛእቲ ብምጽናሕ ንቦታ መንነቱ ልዕልና ከልብስ ዝተብዐ ሃገራዊ ሓይሊ ተዓቂቡ ክጸንሕ ዝገበረት ኤርትራዊት ጓል ኣንስተይቲ ኣይኮነትን ዝብል ሰብ እንተሃልዩ ኣብ ኢዱን ቀረብኡን ዝጸንሖ መርትዖ ክስእን ግድን ይኸውን። ማህፀና ስፍራ ዕላማ ባዕዲ ከይከውን ዝዓቀበት፣ ክብረት ሕብረተሰባ ብሰንካ ከይብለል ነውሪ ዝኸርሀት፣ ኣባታዊ ባህለይ ክቡር ክንሱ ከይተደፍረ ዝዕረ ኣለዎ ኢላ ልምድታት ብውሕልና ዝጸገነት፣ ሰውራ ሰውራ ኩሉና እዩ ብምባል ኣብ ሕልሚ እውን ዘይሰፈረ መስተንክር ዝፈጸመት፣ ሃገር ኣምጺኣ ሃገር ዝሓለወት ንሳ ባዕላ ኤርትራዊት ጓል ኣንስተይቲ እያ። ኤርትራን ህዝባን ዝሓለፍዎ እያድ መግዛእቲ ነታ ብንኡስ እውን ትንካእያ ዝብልዋ ጓል ኣንስተይቲ ከየንበርከኸ ምኽታሙ ዘገርሞም ወገናት ውሑዳት ኣይኮኑን። ኤርትራዊት ጓል ኣንስተይቲ ንትርን ትብዓትን ህዝቢ ኤርትራ ከም ቃል ሓቒፋ ብባሩድ ዝደፋ ባህታ እያ ዝብሉ እውን ኣዝዮም ብዙሓት እዮም። ኣብዚ እዋን እዚ ነጥቢ ተረኺቡሉ ክዝረብ ዝግባእ ዓቢ ግድል ግና ኮፍ ኢሉ እንሆ። እዚ እዋን እዚ ህዝቢ ኤርትራ ኣብ ትሕቲ ነዊሕ መስዋእቲ ንዝወሰደ ሕልሙ ዝሰርቕ ዘቤታዊ መግዛእቲ ዝርከበሉ ዘሎ ግዜ እዩ። እዚ መግዛእቲ እዚ ከም ኩሎም ክፋላት ሕብረተሰብ ንኤርትራውያን ደቂ ኣንስትዮ እውን ክብድል ይርከብ። ደቂ ኣንስትዮና ዝተቓለሳሉ መሰል ምስ ዝተቓለሳሉ ሃገር ብሓደ ጸቢብ ጉጅለ ተቐይዱ እንሆ። ጉጅለ ህግደፍ ንኹሉ መሳኹቲ መጻኢት ሃገር ረጊጡ ኣብ ልዕሊ እተን ነዞም መሳኹቲ እዚኦም ክርሕቡ ዝተቓለሳ ደቂ ኣንስትዮን መጻእተንን ብድሎ ክቃጸ ካብ ንሪኦ ነዊሕ ተፈቒዱ ኣሎ። ኣብ ርሁቲ ኤርትራ ክበዝሕን ክምዕረን ዝተቓለሳሉ ዕድላት ክዓጹ፣ ሰብኣዊ ልምዓተን ክሕረር፣ ባዕላዊ ህንጸተን ከፍርስ፣ ኣብ ቁኑዕ ሃገራዊ ረብሓ ንዝወፍር ተሳትፎአን ክጥምዝዝ፣ በዚ ጉጅለ ከይተሰልኬ ዝስርሓሎም ዘሎ ሜላታት ተራቢሖም እዮም። ኣብዚ ሃገራዊ ዕለት ደቂ ኣንስትዮ ከነስተብህለሉን ተቢዕና ክንቀበሎን ዘሎና ሓደ ሓቂ፣ ኤርትራውያን ደቂ ኣንስትዮ መለሳ ናይቲ ዝኸፈልኦ መስዋእቲ በዚ ጉጅለ እዚ ክቕተላን ክርገጻን ተደልዩ ከም ዘሎ እዩ። ኣብ ባርነታዊ ኣገልግሎት ዕድሚአን ዝሽረፍ፣ ሕሰም ንቐይዲ ዘይተጸዓድነተን ፈቲኑ ናብ ሕስረት ዝቃረባ፣ ሃገር ጽቡቕ የላን ንተዓረ ስለ ዝበላ ኣብ መቑሕ ዝበለያ፣ ከምኡ እውን ክፋእ ምርኣይ ነዊሕወን ዕትብተን ዝቐበራላን ሕልመን ንዘንበራላን ሃገረን ገዲፈን ናብ ስደት ዘምርሓ ዘለዋ ኤርትራውያን ምስ እንዕዘብ እኹል መረዳእታ ክህልወና ኣይንጽገምን። መሰለን ብተግባር ክብረት ሃገረን ድማ ብሓባር ዘመስከራ ኤርትራውያን ደቂ ኣንስትዮ እምበኣር ኣብዚ ዕለት እዚ ሕሉፍ ጅግንነተን ምስ እዋናዊ ኩነታተን ኣላፊነን ክምርሓሉ ዘኽእለን ለዋጥ ተበግሶ ከስምራ ግቡእ እዩ። ኤርትራውያን ደቂ ኣንስትዮ ነቲ ምስአን ብማዕረ ዝብደል ዘሎ ህዝበን ደጊም ተስፋን ጸዓትን ኮይነን ሓይሉ ከትብዓን ናህሩ ከራብሓን እዋናዊ ሃገራዊ መድረኽ ይጠልበን ኣሎ። ቃልስታት ህዝቢ ኤርትራ ካብ ዝዓበዩ ክሳዕ ዝነኣሱ ብህላወን ኣማእዛንን ተራን ደቂ ኣንስትዮ መቂሮምን ማሚቖምን ምስ ዝከዱን ምስ ተዓወቱን እዮም። ስለ ዝኾነ፣ እዚ ንናይ ቃልሲ ሓይሊ ኮሊዑ ዘይሕሰብ ንዝመስል ኣቃትላ ግዳማዊ መግዛእቲ ክውን ዝገበረ ፈረቓ ሓይሊ ኤርትራዊት ብህዝብን ሃገርን ኤርትራ ዳግም ይድለን ይጽዋዕን ኣሎ። ኤርትራዊ እዋናዊ ቃልሲ ንዴሞክራሲያዊ ለውጢ ዝበዝሐ ሓፋሽ ቀሪቡ ዝእጀሞ ዘሎ ቃልሲ ኮይኑ፣ ብምህላው ምልክን ስርቅን ዓዛብን ቃጽያን ዕምሮም ተቓሪቡ ይርከብ ኣሎ። ኣብዚ ቃልሲ እዚ እውን ፈረቓ ተዋሳእነትን ኣበርክቶን ደቂ ኣንስትዮና ኣብ ቦትኡ ኣሎ። ኤርትራዊ ቃልሲ ንለውጢ ኣብዚ ውዳቤኡ ኣሐዲሱ፣ ጸኒሕ ድኻማቱ ብምብህሃልን ምንጽጻህን ኣልዩ፣ ሓበራዊ ጸላኢኡ ኣነጺሩ ምልኪ ንምእላይን ድሕሪ ምልኪ ንዘሎ ሃገራዊ ድላይ ንምውሓስን ዘኽእሎ ሓበራዊ መረዳእታ ወኒኑ ክምርሽ በቒዕሉ ዘሎ እዋን፣ ልሙድን ቅኑዕ ዝውጽኢቱን ኣበርክቶ ደቂ ኣንስትዮ ብዝሓየለ መልክዑ ተባሂጉ ይረአ ኣሎ። ኣብ ውሽጥን ወጻእን ዝርከባ ዜጋታት ነዚ ህዝብን ሃገርን ጸሚእዎ ዘሎ ለውጢ ክውን ንምግባር፣ ከምቲ ኣብ ታሪኽ ዘይኣገመን ሕጂ እውን ክእግመን ስለ ዘይከውን፣ ደውተአን ምስዚ ቃልሲ እዚ ልዕሊ ካልእ ኣገዳሲ እዩ። ዓወትን ረዚን ክብርን ነታ ንቕኑዕ ዕላማ ክትስዋዕን ደው ክትብልን ስኽፍ ዘይብላ ኤርትራዊት። 8 መጋቢት 2016። ንድሕሪት ተመሊሰ ሎሚ ክዝክሮ፣ ኣነ ዘሕለፍክዎ ሕሱም ተመክሮ፣ ናይ ስቓይ ታሪኽ እዩ ዝመልኦ ኣደራ። መሪር ናብራ፣ ሓሳር መከራ፣ ምፍጣርካ ዘጽልእ፣ ምፍጣርካ ዘጽልእ። ጌና ውልድ ክብል ካብ ማህጸን ወጺኤ ንዓለም ክሪኣ። ክውለድ ኣይፍቀድ ሰናይ ወዲ ልድ ኣባይ ንከያ። ዘይፍትሓዊ ሕጊ ትጽንሕ ልምዲ ዓንቃጺ ስጉምቲ። እንትርፎ ወላዲት ቁም ነገር ዘይብለይ ቆጺሩ ስንፍቲ። ጉልበተይ ኣምኪኑ ሞያይ ኣናኢሱ ገይሩኒ ሕስርቲ። ትንፋስ ዝኸልኣኒ ሰፍ ዘይብል ጽዕነት፣ ትኸቢድ ሸኸመይ ጸቓጢ መንደዓ። ህቦብላ መጺኡ ሓግሒጉ ቐንጠጦ። ንደልሃመት ጸልማት ህይወት ናብ ብርሃን ለወጦ፣ ናብ ብርሃን ድንጋጸ ማሕቡስኪ ጥሒሰ ሓጹርኪ ነጢረ። ቀይድኺ ፈንጺገ ክሳደይ ኣቕኒዐ ትሕትነት ቀቢረ። ህይወተይ ሂበያ ሓፋሽ ከተገልግል ገዝሚ ንሃገረይ። ሓጺር ተኸዲነ እጅገይ ሰብሲበ ኣብ ጎኒ ኣሕዋተይ። ብጽፍረይ ጻሕቲረ ብሞት ኖራተይ ከለምልም ዓደይ። ዝኸበርኩም ሰማዕትና፣ ካብዚ ቀጺልና እምበኣር ገዛእ ርእሱ ዝነዓቐ መንግስቲ ብዝብል ኣርእስቲ ዝተዳለወ ትንታነ ዜና ከነቕርበልኩም ኢና። ክትከታተሉና ንዕድም። ገዛእ ርእሱ ዝነዓቐ መንግስቲ። ናይ ባዶነት ስምዒታቶም ክሽፍኑ ብምድላዮም ስልጣን ንዘለኣለም ክኾነሎም ዝምነዩ ሰባት ኣድህቦኦም ኣብቲ ቀንዲ ዘገድሱ ጉዳያት ክገብሩ ዓቕሚ የብሎምን። ውሽጦም ባዶነት ዝባሕተዎም ሰባት ኣብ መሪሕነት ምህላዎም ብዛዕባ እቲ ጽፍሒ ዘሰክሞም ሓላፍነት ኣይኮነን። ንስልጣን ዝሃርፍሉ እንኮ ምኽንያት ነቲ ብሰንኪ ዘይብቕዓቶም ዝስምዖም ውሽጣዊ ዕርቃን ዝሽፍንሉ ካብ ስልጣን ስለ ዝምነዩ እዩ። ስልጣን ንኸምዚኣቶም ዝኣመሰሉ ውሽጣዊ ወጽዓ ዝሳቐዮም ሰባት ነቲ ዝስምዖም ሓቂ ዝኽሕድሉ፣ ንገዛእ ርእሶምን ንዓለምን ብቑዓት ከም ዝኾኑ ከመስክሩሉ ዝጽዕርሉ ዕድል እዩ። ኣብ ስልጣን ክሳብ ዘለዉ ዝገብርዎ ዘበለ ንውሽጣዊ ከንቱነቶም ንምኽሓድ ዘኽእሎም ምልኪ ዘርእይሉ ኩነታት እናፈጠሩ ክጸናንዑ ይነብሩ። ህዝቢ ኣብ ዘዝተኣዘዘሉ ግዜ ገና ውሽጣዊ ዕርቃኖም ስለ ዘይገድፎም ካልእ ተወሳኺ ምልኪ ከርእዩ ከም ዝግብኦም ይስምዖም። እቲ ዘሳቕዮም ባዶነት ክመልእ ዘይክእል ስለ ዝኾነ ገለ ቅንጣቡ ዕግበት ክህቦም ኢሎም ዘዝመደብዎ ጭካኔ ኣብ ሓጺር ግዜ ዕግበቱ ስለ ዝሃሶም ካልእ ዝኸፍአ ጭካኔ የናድዩ። እዚ ነቲ ብቕዓት ከም ዘይብሎም፣ ከም ዝሓስቦምን ከም ዝንዕቆምን ዝግምትዎ ህዝቢ ምእንቲ ከድንቕዎ እሞ ሓደ መዓልቲ ሓቀኛ ክብረት እንተሃቦም ተተስፍዮም ዝጓዓዙሉ መገዲ እዩ። እንተኾነ ዘኽበረ እንተኽበሮም ብውሽጦም ንገዛእ ርእሶም ዝነዓቑ ስለ ዝኾኑ ንደጋዊ ክብረት ክኣምንዎ የሸግሮም፣ ሓንሳብ እውን ተመሊሱ የቖጥዖም። ዝገብርዎ ስለ ዘይፈልጡ ንብቕዓቶም ብመዐቀኒ ካልኦት ይርእይዎ። ንይምሰል ንእሽቶ ክብረት ዝህቦም በዓል ርሑቕ ምስ ዝርከብ ሓጎሶም ክሓብኡ ኣይክእሉን። ነቲ ሓጎስቲ ምስ መጸ ንነዊሕ ኣይጻወርዎን። ካብ ደገ ሒደት ኣድናቖት ክረኽቡ እንከለዉ ንኣድነቕቶም ንዕኦም ዝገብርዎ ምስ ጠፍኦም ምስ ዘይመባእስቶም ተባኢሶም ንህዝቢ ለኪሞም ይድርበዩ። ሓቀኛ ጉዶም ፈሊጦም ሸለል ንዝበልዎም ወገናት ከም ቀተልቶም ሪኦም ብብርቱዕ ውልቃዊ ቂም ይጸልዎም። ምህላዎም ብናእዳ ካልኦት ጥራይ ትርጉም ዝረክብ ስለ ዝኾነ ኣድናቖት ከሊኡ ንዕቀት ዘርኣዮም ወገን ንመላእ ዘመኖም ዘይርስዕዎ ቀታሊኦም ይቖጽርዎ። ኩሉ እቲ መንግስቲ ኮይንና ኢና እናበሉ ዘሕለፍዎ ዓመታት ኣብ ምህናጽ ኣንነት ሒደት ሰባትን ባዶ መሰረት ኣንነቶምን ክስቆሮም እንከሎ ዝስምዖም ቁጥዐ ልዑል እዩ። ኣብ ሃገር ክሳብ ሎሚ ዝተወሰነ ኩሉ ውልቃዊ ውሳኔታት ውልቀ መላኺ ኣብ ውሽጣዊ ቀውሱ ዝተመርኮሰ ንመላእ ዓቕሚ መንግስትን ህዝብን ናብ ምድማቕ ኣንነት ውሑዳትን ምግልጋል ቂምታታቶምን ፈልዩ ብምትኳር ግዜን ዓቕምን ሃገር ዘባኸነ እዩ። ፍቕሮምን ጽልኦምን ብውልቂ፣ ትርጉም ዲፕሎማሲ ብውልቂ፣ መሪሕነት ብውልቂ፣ ሃገር ንውልቂ እንተዘይኮይኑ ኩሉ ዘዝግብኦን ዘዘድልዮን ክረክብ ከም ዝግብኦ ክርድኡ ይጽገሙ። ዘገድስዎ ወገን ዘየለ ክነሱ ንገዛእ ርእሶም ፍቕርን ናእዳን ምስ ሰኣኑላ ንዓለም ኣኾርዮም በቲ ዝመጽኦም ጽልኢ ንሕና ኣገደስቲ ስለ ዝኾንና ኢና ዓለም ትግደሰልና ምእንቲ ክብሉ ዝጀመርዎ ወፈራ ከይተዓወተ ንነዊሕ እዋን በይኖም ተማዊቶም። ክሳብቲ ዝደልይዎ ክብረት ዝረኽቡ ጉዳይ ህዝቢ እናኸፍአ ቀጺሉ። ካብ ቀደሙ መምጽኦም ገዛእ ጉዳይ እምበር ጉዳይ ሃገር ስለ ዘይበገሶም ህዝቢ ከም መዋገይ እምበር ከም ተበጻሒ ተቖጺሩ ይፈልጥን። ስለዚ ድማ እዮም ወተሃደራት ኤርትራ ኣብ ጎረባብቲ ሃገራት ክዋግኡ ብዋጋ ዝሽየጡ። ብረታት ሓይልታት ምክልኻል ኣብ መላእ ምብራቕ ኣፍሪቃን ማእከላይ ምብራቕን ፋሕ ዝብል። ህዝቢ መዋገይ ስለ ዝኾነ እዩ ነቶም ኤርትራውያን ኣይኮኑን እናበሉ ዝኽሕድዎም ዝነበሩ ሬስኦም ምቕባል ዝኣበዮም ስደተኛታት ከም መቐበሊ 200 ሚልዮን ዩሮ ተጠቒሞምሎም። ዓለም ጉዳይ ዓጢጥዋ ቁሊሕ ከይበለቶም ነዊሕ ምስ ሓለፈ መጠመቲ ክኾኖም ዘይፈተንዎ ገልጠምጠም የሎን። ምስ ኣሸበርቲ ጉጅለታት ተሓባቢሮም ንኣሸበርቲ ብረት ሸይጦም ንመንግስታት ወሽመጥ ዓረብ ተገዚኦም ብዙሓት ሃገራት ከኣ ነቲ ዘሎ ከም ኣህጉራዊ ቅልውላው ዝቑጸር ጉዳይ ስደተኛታት ክፈትሓ ምስቲ ቀንዲ ተዋሳኢ ብምስራሕ ፍታሕ ከምጽኣ ይውስና ኣለዋ። እቲ ውሳኔታት ኣብ ኣድናቖት ናይቲ ሃገር ዘባድም ዘሎ ጉጅለ ዝምርኮስ ዘይኮነ ኣብ ተሓታትነቱ ዝምርኮስ እዩ። እንተኾነ እቲ ብስእነት ክብረት ዝሳቐ ጉጅለ እናዳኸርቱን ነቲ ዝቐነየ ምብጻሕ ኣምባሳደራት ከም ኣህጉራዊ ዲፕሎማስያዊ ዓወት ከዕልልሉ ቀኒዮም ኣለዉ። ሃገራት ኣብቲ ብዘይክፈሉ ባራዩ ዝስራሕ ኢንዱስትሪ ዕደና ተሳቲፈን ገለ እንተኸሰባ፣ ካልኦት ከኣ ነቲ ጉጅለን መራሒኡን ቁሩብ ጉቦ ሂበን ስደተኛታት ናብ ዓዶም ዝምለስሉ መገዲ ከጣጥሓ እየን ናብ ኣስመራ ልኡኻተን ዝሰዳ ዘለዋ። ይትረፍ ምስ ኤርትራ ዘተኣሳስር ቀጥታዊ ጉዳይ ዘይብለን ናይ ነዊሕ እዋን መኽሰብ ሃገራቶም ጠሚቶም ኣምባሳደራት ዝሰዱ መንግስታት፣ እቶም መሬት ኤርትራን ሰራዊት ኤርትራን ተጠቒሞም ዝዋግኡ ዘለዉ ስዑዳውያን እኳ ምስቲ ኣብ ኣስመራ ዘሎ ጉጅለ ክረኣዩ ኣይደልዩን እዮም። ሃገራት ንገዛእ ዲፕሎማስያዊ ክብረን ክሕልዋ ኢለን ናብቲ ኣብ ኣስመራ ዘሎ መንግስቲ ዝሰድኦ ውክልነአን ካብ ኣድናቖትን ፍቕርን እቶም ኣብቲ ሃገር ዘለዉ ሰበ ስልጣን ዝብገስ ኣይኮነን። እቶም ኣብ ኣስመራ ዘለዉ ውልቀ መለኽቲ ዝገብርዎ እንተሃልዩ፣ ነቲ ቅድሚ 15 ዓመታት ክብጻሕ ዝነበሮ ዲፕሎማስያዊ ዓወታት ፈጺሙ ናብ ዘይብጽሓሉ መዓሙቕ ምድርባይ እዩ። ብመሰረቱ፣ ወከልቲ ካልኦት ሃገራት ርሑቕ ናብ ኤርትራ ይምጽኡ ኣይምጽኡ፣ ነቲ መንግስቲ ከም ዝኾነ ነብሱ ከእምና ዝጽዕር ጉጅለ ብዛዕባ ህዝቢ ጥራይ እዩ ክዓጦ ዝግብኦ። ኣብ ኤርትራ ናይ ዘለዉ ቁጽሪ ኣምባሳደራት ይወስኽ ኣይወስኽ፣ ንህዝቢ ኤርትራ ዘድልዮ ኣብ ሃገር ብሰላም ሰሪሑ ብሕጊ ተመሪሑ ክነብር እዩ። ብሕጊ ዘይምራሕ ጉጅለ ቦታ መንግስቲ ሒዙ ቅዋም ኣብ ዘይብላ ሃገር ድላዩ እናገበረ ክነብር እንከሎ፣ ዲፕሎማሲ ዝመስል ነገር ይሃሉ ኣይሃሉ ትርጉም ክህብ ኣይክእልን እዩ። ዲፕሎማሲ ብቅዋማዊ መንግስቲ ኣብ ዝምርሓ ሃገራት ብፍትሒ ንዝናበሩ ህዝቢ እንተዘይኮይኑ፣ ኣብ ካልእ ባይታ ጥቕምን ትርጉምን የብሉን። ህዝቢ ኣብቲ ምስ ኣየኖት ሃገራት ከመይ ዝኣመሰለ ዝምድና ክህሉ ከም ዝግብኦ ዝውስነሉ ፍትሓዊ ቅዋማዊ ኣገባብ እንተዘይብሉ፣ እቲ ዝግበር ዝምድናታት ምስ ሃገርን ህዝብን ዘይኮነ፣ ምስ ጉጅለን ጠርናፊኡን እዩ። ካብዚ ወጻኢ፣ ነቲ ልሙድ ዝኾነ ምልውዋጥ ኣምባሳደራት ከም ብርቂ ነገር ኣቕሪብካ፣ 10 ኣምባሳደራት ስነ ስርዓት ክሕልዉ ምስ ፕረዚደንት ስለ ዝተሳእሉ፣ ከም ፍሉይ ዓወትን ብርቂ ጉዳይን ኣምሲልካ ምቕራቡ፣ ዲፕሎማስያዊ ድኽነት ናይቲ ፋሉል ጉጅለ ዘገንዝብ ከም ምዃኑ ኣይሓልፍን እዩ። ኣብ ዘየድልዮ ኩነታት ዝጨወዮም ኢትዮጵያውያን ባህላውያን ዓደንቲ ሓይሊ ከም ዘለዎ ንነብሱ ከደናግር ሓይርዎም ቀንዩ። ብወገን ኢትዮጵያ ንእሽቶ ታህዲድ ምስ መጾ ንሱዳናውያን ክልምን ቀንዩ። ብሰንኪ ምድንጋሩ ዝጨወዮም ሰባት ከኣ ንጎረባብቲ ሃገራት ለሚኑ ናብ ሃገሮም መሊስዎም። ከምዚ ዝኣመሰለ ዲፕሎማስያዊ ሕግታት ከፍርስ እንከሎ ዘይዓጦ፣ ምስ ተዳህለ ምስ ዝረኸቦ ክመሻኸን ዝውዕል ጉጅለ ንዝኾነ ይኹን ንሃገራት ዝምልከት ጽምዶ ብቑዕ ኣይኮነን። እዚ ከምዚ ዝኣመሰለ ስርዓት ዝበለ እንተበለ እውን፣ እቲ ሓቂ ንገዛእ ርእሱ ፈጺሙ ክስወሮ ኣይክእልን እዩ። ኣብ ኤርትራ ዘሎ ጸገም ብብዝሒ በጻሕቲ ወጻእተኛታት ዝዕረ ኣይኮነን። ህዝቢ ነዚ መንግስቲ እዚ በቲ ዕቡድ ባህርያቱ ዘስዕቦ ዲፕሎማስያዊ ውድቀት ቀደም ክዒብዎስ፣ ከምዚ ናይ ለንቀነ ጉዳይ ክርኢ እንከሎ መመሊሱ እዩ ዝንዕቆ ዘሎ። ህዝቢ ክደናገረሉ ዝኽእል ገደብ ቀደም ሓሊፉስ ሎሚ ሓንቲ ሕቶኡ ብቕዋም እትመሓደር ሃገር ምርኣይ እያ። እቲ ስልጣን መንግስቲ ሰሪቑ ዝናበር ዘሎ ጉጅለ ክዓሪ እንተዝደሊ እውን ንመሪሕነት ብቑዕ ከም ዘይኮነ ህዝቢ ጽቡቕ ገይሩ ኣስተውዒልዎ እዩ። ህዝቢ ኤርትራ መጋበርያ ፍሽለት ውልቀ ሰባትን ስስዕቶምን ኣይኮነን። ስለዚ ድማ ዝመጸ ጋሻ ይምጻእ ዝተባህለ ይበሃል፣ ህዝቢ ቅዋማዊ መንግስቲ ተኺሉ ብፍትሕን ሰላምን ዝነብረሉ ኩነታት ክሳዕ ዝረጋገጽ ቃልሱ ክቕጽል እዩ። ዘይምሕር ቃንዙ ንዋይ ስቓይ ሃይ። ኣደይ ናፍቖትኪ ክንደይ ሓስናይ፣ ሕማም ውሽጢ ውሽጢ ዘይቕስናይ። ብደውካ ከለኻ ይዘማስናይ። ኣቤት ክመርር ምፍልላዩ፣ ዘይምሕር ቃንዙ ንዋይ ስቓይ ሃይ። ኣደይ ናፍቖትኪ ክንደይ ሓስናይ፣ ሕማም ውሽጢ ውሽጢ ዘይቕስናይ። ብደውካ ከለኻ ይዘማስናይ። ዋይ፣ ኣቤት ቃንዛ፣ ዋይ። ለውሃት ሓልዮትኪ ኩሉ ተራእዩኒ፣ ኣብ ምዉቕ ሕቑፎኺ ከተሕንክኽኒ፣ ዝያዳ ካብ ኩሉ ዓንጋሊት ህይወተይ፣ ከመይ ኢልክን ኣለኺ ኣደይ ወላዲተይ። መዓስ ኮን ይኸውን ንራኸበሉ ዳግማይ፣ ገጽኪ ዝርእየሉ ኣብቂዑ ምፍልላይ፣ ክረኽበኪ ህንጠ ኣንቲ ለዋህ ኣደይ፣ ሓቒፈ ክስዕመኪ እዩ ናይ ወትሩ ጸሎተይ። ናብራይ ጥዑም ብዘይ ብኣኺ፣ እንተፈላሊኻ ርሑቕ ዓዲ፣ ዝብሩህ ገጽኪ ዘይርእየሉ፣ ካልኣይ የሳቕዮ ፍርቂ ምንባር እዩ። ኣቤት ክመርር ምፍልላዩ፣ ዘይምሕር ቃንዙ ንዋይ ስቓይ ሃይ። ኣደይ ናፍቖትኪ ክንደይ ሓስናይ፣ ሕማም ውሽጢ ውሽጢ ዘይቕስናይ። ብደውካ ከለኻ ይዘማስናይ። ኣቤት ክመርር ምፍልላዩ፣ ዘይምሕር ቃንዙ ንዋይ ስቓይ ሃይ። ኣደይ ናፍቖትኪ ክንደይ ሓስናይ፣ ሕማም ውሽጢ ውሽጢ ዘይቕስናይ። ብደውካ ከለኻ ይዘማስናይ። ዋይ፣ ኣቤት ቃንዛ፣ ዋይ። ለውሃት ሓልዮትኪ ኩሉ ተራእዩኒ፣ ኣብ ምዉቕ ሕቑፎኺ ከተሕንክኽኒ፣ ዝያዳ ካብ ኩሉ ዓንጋሊት ህይወተይ፣ ከመይ ኢልክን ኣለኺ ኣደይ ወላዲተይ። መዓስ ኮን ይኸውን ንራኸበሉ ዳግማይ፣ ገጽኪ ዝርእየሉ ኣብቂዑ ምፍልላይ፣ ክረኽበኪ ህንጠ ኣንቲ ለዋህ ኣደይ፣ ሓቒፈ ክስዕመኪ እዩ ናይ ወትሩ ጸሎተይ። ናብራይ ጥዑም ብዘይ ብኣኺ፣ እንተፈላሊኻ ርሑቕ ዓዲ፣ ዝብሩህ ገጽኪ ዘይርእየሉ፣ ካልኣይ የሳቕዮ ፍርቂ ምንባር እዩ። ኣደይ። ከመይ ናይ ልበይ። ኣደይ ሓላለይ ብዘይ ብኣኺ ዘይኮነለይ። ኣብ ዘለኽዮ ሰላም ይሃብኪ ምሉእ ጥዕና። ግዜ ይነውሕ እምበር ግድን ክንራኸብ ኢና። ናብራይ ምሉእ እዩ ዘሎ ሳላ ጸሎትክን ኣደይ። ምርቓኽን ምኽርኽን ኣጣጢሑ እዩ መንገደይ። ኣደይ ሓላለይ። ኣንቲ ጽላለይ ናፊቐኪ ናይ ልበይ። ኣደይ ሓላለይ ብዘይ ብኣኺ ዘይኮነለይ። ኣብ ዘለኽዮ ሰላም ይሃብኪ ምሉእ ጥዕና። ግዜ ይነውሕ እምበር ግድን ክንራኸብ ኢና። ናብራይ ምሉእ እዩ ዘሎ ሳላ ጸሎትክን ኣደይ። ምርቓኽን ምኽርኽን ኣጣጢሑ እዩ መንገደይ። ኣደይ ሓላለይ። ጽማቕ ዜና እንሆ። ኣብ ልዕሊኡ ዛይዱ ብዘሎ ህዝባዊ ጽላኣት ሰጊኡ ዝርከብ መንግስቲ ኤርትራ ኣብ ጽምብል ብሩራዊ ኢዮቤል መዓልቲ ናጽነት ዝህሉ ተሳትፎ ህዝቢ ድሩት ከም ዝኸውን ብኣግኡ ተቐጂልዎ ምህላዎም ምንጭታት ድምፂ መድረኽ ካብ ከተማ ካርቱም ሓቢሮም። ምንጭታትና ነዚ ዝሓብሩ ኣብ ከተማ ካርቱም ዝርከብ ኤምባሲ መንግስቲ ኤርትራ ኣብ ዝተፈላለዩ ከባቢታት ሱዳን ብሓፈሻ እታ ከተማ ድማ ብፍላይ ንዝነብሩ ኤርትራውያን መንእሰያት ዕላማ ብምግባር እቶም መንእሰያት ናብ ሃገሮም ኣትዮም ብዘይ ዝኾነ ጸገም መዓልቲ ናጽነቶም ከብዕሉ ዝዕድምን ናብ ዝመጽሉ ቦታ ብሰላም ክምለሱ ምዃኖም ከእምን ዝፍትንን ጎስጓሳት የካይድ ምህላው ኣብ ዝተገንዘበሉ እዩ። ኤምባሲ ኤርትራ ኣብ ሱዳን ነቲ ጎስጓስ ኤርትራውያን ብብዝሒ ኣብ ዝርከቡሉ ከተማታት ሱዳን ፖስተራት እንዳለጠፍካን ሓሶት እንዳዋፈርካን የካይዱ ከም ዘሎ ክፍለጥ ተኻኢሉ ኣሎ። ኣብ ከም ሰሓፋ፣ ደም፣ ጅሬፍ፣ ዋሕድ ወርብዒንን ሙኽተር ቤንን ዝኣመሰሉ ኤርትራውያን ስደተኛታት ብብዝሒ ዝነብሩሉ ከባቢታት ሓያሎ ፖስተራት ተለጢፎምን ልዑል ቁጽሪ ሃሱሳት ክወፍሩ ተገይሮምን ምህላዎም ዘመልከቱ ምንጭታትና እቶም ዜጋታት በዚ ናይ ሓሶት ዘመተ ተዳፊኦም ኣብ ሓደጋ ከይወድቁ ኣተሓሳሲቦም። መንግስቲ ኤርትራ ንጽምብል መበል 25 ዓመት መዓልቲ ናጽነት ንምምዕራግ ዘካይዶም ዘሎ ፈተነታት ቀጥታዊ ተሳትፎ ዝበዝሐ ሓፋሽ ስኢንሉ ብምህላው ነዚ ንምሽፋንን ንምኽዋልን ልዑል ገንዘብን ተስፋታትን ኣውፊሩ ኣብ ስደት ንዝነብሩ ውሑዳት ደገፍቱ ናብ ሃገር ዘብጽሖምን ዘጻንሖምን ወጻኢታት ክሽፍን ከምኡውን ነቲ ስሒቡ ዘሎ ቁጽሪ ስነ ጥበበኛታትን ፈቐዶ ሃገር እንዳኸደ ወጻእተኛታት ዘየምትን ተላሃይትን ክሽምት ይረአ ምህላው ይፍለጥ። መንግስቲ ኤርትራ ሓደ ካብቲ ኣብዚ ሃገራዊ ጽምብል ከመስክሮ ብሂጉ ዘሎ መደብ ኣብ ስደት ዝነብሩ ኤርትራውያን ብብዝሒ ናብ ሃገር ክኣትዉ እሞ ነቲ ኤርትራውያን ቁጠባዊ ጸገም ደፊእዎም እምበር ኩለንትናዊ መሰላቶም ስለ ዝተጋህሱ ኣይኮኑን ሃገር ዝለቁ ዘለዉ ዝብል ሞጎት ንምድራዕ ዝዓለመ እዩ። እዚ ድማ ነታ ኣብ መፋርቕ ናይዚ ዓመት ካልኣይን ወሳኒ መጽናዕቲ ከተቕርብ ኣብ ስራሕ እትርከብ መርማሪት ኮሚሽን ንኩነታት ሰብኣዊ መሰላት ርኽበታ ብኣግኡ ንምኹላፍ ዝነቐለ ምዃኑ እዩ ዝሕበር ዘሎ። እታ መርማሪት ኮሚሽን ዳግም ከተቕርቦ እትሰርሓሉ ዘላ መጽናዕቲ ኣስጊእዎ ዘሎ መንግስቲ ኤርትራ ንማሕበረሰብ ዓለም ምስሉይ ክፉትነት ክውን ክገብርን ኣህጉራዊ መትከላት ሰብኣውነት ንምሕላው ዓቕሙ ዘፍቅዶ ይጽዕት ከም ዘሎ ከእምንን ኣብ ጻዕሪ እዩ ዝርከብ። ቀዳማይ ዓመት ናይቶም ብዳዕሽ ኣብ ሊብያ ዝተሰየፉን ዝተረሸኑን 54 ኤርትራውያንን ሸሞንተ ኢትዮጵያውያንን ኣብ ዝተፈላለዩ ክፋላት ዓለም ይትዝከር ኣሎ። ምንቅስቓስ ዳዕሽ ካብቶም ብ7 መጋቢት 2015 ኣብ መሬት ሊብያ ዝጨወዮም 85 ኤርትራውያንን ኢትዮጵያውያንን ናይ ሃይማኖት ተኸታልነቶም ክቕይሩ ብምጥላብ ኣብቲ ኣዊጅዎ ዘሎ ሃይማኖታዊ ኲናት ንኽሳተፉ ገዲድዎም ኣብ ዝሓንገድሉ፣ ነቶም 54 ኤርትራውያንን ሸሞንተ ኢትዮጵያውያንን ኣብ ቅድሚ እቶም ዝተረፉ 13 መጓዕዝቶም ብስሕለት ከም ዝሰየፎምን ብጥይት ከም ዝረሸኖምን ይዝከር። እዚ ኣሰቃቒ ተግባር እንዳተፈጸመ ዘርኢ ተንቀሳቓሲ ስእሊ በቲ ጥሩፍ ጉጅለ ድሕሪ ምዝርግሑ፣ ህዝብታት ኤርትራን ኢትዮጵያን መርድእ ብዓይኖም እንዳረኣዩ ኣብ ከቢድ ሓዘን ምእታዎም ይሕበር። በዚ ኣረሜናዊ ጉጅለ ዝተቐትሉ ኤርትራውያንን ኢትዮጵያውያንን ኣብ ውሽጥን ደገን ብዝርከብ ህዝቦም ናይ ሓደ ዓመት ዝኽሪ ይግበረሎም ኣብ ዘለወሉ እዋን፣ ቁጽሪ ናይቶም ናብ ኢድ እቲ ጥሩፍ ጉጅለ ዝወድቁ ዘለዉ ስደተኛታት ዛጊት ኣየኽተመን ዘሎ። መንግስቲ ኤርትራ ኣብቲ ህይወት 54 ዜጋታትና ዝጠፍኣሉ እዋን ወግዓዊ ናይ ሓዘን መግለጺ ዘይምውጽኡ ከይኣክል፣ ነቲ ኣብ ከቢድ ሓዘን ዝወደቐ ህዝብና ሓዘኑ ሓቢኡ ስቕ ክብል ምጥንቃቑ ይዝከር። ምስ ሞላ ኣስገዶም ናብ ኢትዮጵያ ተመሊሶም ዝተባህሉ ወተሃደራት ደምሒት ናብ ኣብያተ ጽሕፈት ጨናፍር UNHCR ብምቕራብ ከም ኤርትራውያን ስደተኛታት ኮይኖም ይምዝገቡ ከም ዘለዉ ዘሓበሻ ዝተባህለት ጋዜጣ እታ ሃገር ሓቢራ። እቶም ምስ ሞላ ኣስገዶም ተመሊሶም ዝተባህሉ ወተሃደራት ኣብ ኣዳማ መዕረፊ ቦታ ተዋሂብዎም ኣብ ጽቡቕ ኩነታት ከም ዝርከቡ ብተደጋጋሚ ክግለጽ ምጽንሑ ዝፍለጥ ኮይኑ፣ ብመሰረት ኣብታ ጋዜጣ ሰፊሩ ዘሎ ሓበሬታ ግን መብዛሕትኦም ናብ ክልል ትግራይ ብምቕናዕ ኣብ ሽረን ካልእ ከባቢታት ትግራይን ኣብ ዝርከባ መዓስከራት ስደተኛታት ኣትዮም ልክዕ ከም ኤርትራውያን ስደተኛታት እንዳተመዝገቡ ናብ ሳልሰይቲ ሃገር ንምስጋር ይህቅኑ ከም ዘለዉ እዮም። ፕሬዚደንት ሪፓብሊክ ጅቡቲ እስማኤል ዑመር ገለ ብዛዕባ እቶም ብመንግስቲ ኤርትራ ካብ 2008 ተታሒዞም ዘለዉ ምሩኻት ዝኾነ ደሃይን ንምፍትሖም ዝነቐለ ተበግሶም ብዘይምህላው ስድራ እቶም ምሩኻት ኣብ ከቢድ ጭንቀት ከም ዝርከቡ ገሊጹ። እቲ ፕሬዚደንት ነዚ ዝገለጸ ንሰለስተ መዓልታት ዝኸይድ ናይ ስራሕ ምብጻሕ ንምፍጻም ኣብ ከተማ ዶሓ ናይ ቀጠር ተረኺቡ ምስ ኣሚር እታ ሃገር ታሚም ቢን ሓምድ ኣልታኒ ተራኺቡ ኣብ ዝተመያየጠሉ እዩ። ብ6 መጋቢት ካብ ከተማ ምጽዋዕ 107 ኪሎ ሜተር ንሸነኽ ሰሜናዊ ምብራቕ ኣብ ዘሎ ከባቢታት ሰሜናዊ ቀይሕ ባሕሪ 4.4 ሬክተር ዝዓቐኑ ምንቅጥቃጥ መሬት ከም እተሰምዐ ክፍሊ ጂኦሎጂካዊ ኮለላ ኣሜሪካ ሓቢሩ። እቲ ኣብ ሰዓታት 7:40 ቅድሚ ቀትሪ ዝተኸስተ 10 ኪሎ ሜተር ዝዕምቀቱ ምንቅጥቃጥ ምድሪ ኣብ ልዕሊ ህይወት ሰብ ዘውረዶ ሃስያ ዛጊት ዝተፈልጠ ነገር የለን። ኤርትራ ኣብቲ ልኡም እሳተ ጎመራዊ ባህሪ ዝውንን ከባብን ንጡፍ ቴክኒካዊ ምንቅስቓሳት ዝምዝገበሉ ጥፍሒ መሬትን ትርከብ ብምዃና ንኡሳን ነትጉታት እሳተ ጎመራን ሳሕቲ ከም እትጥቃዕ ዝግለጽ እዩ። ጽሟቕ ዜና ኣብዚ ይፍጸም። ዝኸበርኩምን ዝኸበርክንን ሰማዕትና፣ ሎም ዘደለናዮ ትሕዝቶ ሬድዮ ድምፂ መድረኽ ኣብዚ ንዛዝም። ኣብ ዝመጽእ ብዝተፈለየ ትሕዝቶ ክሳብ ንራኸብ ሰላም።